መጽናዕትና እምበኣር ከምቲ ኩላትና ክንዘራረበሉ ዝጸናሕና ካብ ዮሐንስ ኢስራ ካብ ቁጥር 1-18 ዘሎይ ካብ ቁጥር 1-9 ዘሎ ብምንባብ ክጅምሬ ማለት ከምዚ ይብል በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ኮሎ አንጊሃ ናብቲ መቃብር መጸት ነቲ እምኒ ኸኣ ካብ አፍ መቃብር ተፈንቂሉ ረአየቶ ስለዚ ንሳ ጎያ ናብ ስምዖንን ጴጥሮስን ናብቲ ኢየሱስ ዘፍቅሮ ካልወደ መዝሙርን መጽያ ጎይታና ካብ መቃብር ወሲዶሞ አበይ ከም ዘንበሩ ዋይንፈልጥን በለቶም ጴጥሮስ ተሓደ ወደ መዝሙር ከኣ ወጹ ናብቲ መቃብሩን ካዱ ክልቲኦም በሐንሳብ ጎየዩ እቲ ሓደ ወደ መዝሙር ንጴጥሮስ ቀደሞ ኣብቲ መቃብር ቀድም በጽሐ ደኒኑን ተጠመተ ኸኣ ኣብኡ መጋንዝ ረአየ ግና ኸይኣተወን ሽሞን ጴጥሮስ ደድሕሪ መጽዩ ናብቲ መቃብር ኣተወ ነቲ መጋንዝውን ተነቢሩ ረአዮ እቲ ኣብ ርእሱ ዝነበረ መዓረመ ኸኣ ንበይኑ ተጠቕሊሉ ነበረሞ ምስቲ መጋንዝ ኣይነበረን ሽዑ እቲ ቅድም ናብ መቃብር ዝመጽእ ካለ ወደ መዝሙር ድማ ኣተወ ነቲ ካብ ሙታት ክትንሲ ይግብኦ ዝብል ጽሑፍ ግና ይስተዋዕልዎ ነበሩሞ ሪኡ አመነ ይብለና በታቀዳሚት መዓልቲ ሰሙን ማለት ከምቲ ኢዮብ አንቶይ ዝነግረና ዝነበረ በሰንበት ማለት እዩ እዛ ሕጂ ንሕና ሰንበት ንብላ ማለት እዩ ከምቲ ኩላና ንፈልጦ ናይ አይሁድ ሰንበቶም እዛ ንሕና ቀዳም ኢልና ንጽዋዓ ንሳቶም ድማ ሳባት ኢሎም ዝጽዋዓ መዓልቲያ በታቀዳሚት መዓልቲ ሰሙን ክብለና ኾሎ ኣብ ሳልስቱ ወይ ኣብ መበል ሳልሳይ መዓልቲ ማለት እዩ ኢየሱስ ክርስቶስ ዓርብ ተሰቂሉ ቀዳም ሰንበት ማለት እዩ ኣብቲ ዝተንሳኣሉ መዓልቲ ማለት እዩ ኢየሱስ ጎይታይ ብና አይሁድ ቀዳመይቲ መዓልቲ ማለት እዩ ከምዝናትና ሶኒ ሰንበት ቀዳመይቲ መዓልቲ ማለት እዩ ኢየሱስ ጎይታይ ማርያም መግደላዊት ኣብ ሳልስቱ ናብቲ መቃብር ዝኸደት ከምተወላህና ንሰማማዓሉ ማርያም መግደላዊት ናብቲ ኢየሱስ ተቀብረሉ ወይ ድማ ስጋ ኢየሱስ ተነብረሉ ስፍራ am mabel ሳልሳይ መዓልቲ መኻዳሲ ነቲ ኢየሱስ ክትንስኤ ናብ ገሊላ ቀድሞ ከመ ዝብል ተዚልዋ ኣይኮነን ማለት ኢየሱስ ክርስቶስ ተንሲኡን ከምቲ ዝበሎ ተንሲኡን ኣይተንስኦን ከተረጋግጽ ኢላ ኣይኮነትን ናብቲ ኢየሱስ ተቀብረሉ ስፍራ ኸይዳ ማርያም ኣብ ሳልስቱ ናብቲ ኢየሱስ ተነቢሩሉ ዝነበረ ስፍራ ዝመጸት ኢየሱስ ዓርብ ምስተቀብረ ንጽባሒቱ ናይ ዕረፍት መዓልቲ ስለዝነበረ በሰባት ከኣን በታ ናይ ዕረፍት መዓልቲ ድማ ስራሕ ክሰርሑ ኾነ ርሑቕ መንገዲ ክኸዱ ፍቁድ ስለዘይኮነ ስለዚያ ነታ ናይ ዕረፍት መዓልቲ ጸቂጣ ኣብ ተቀዳመይቲ ናይ ዕረፍት ናይ ስራሕ መዓልቲ ወይ ድማ ሰንበት ናብቲ መቃብር አንጊሃ ዝመጸት ማለት እዩ ዋላኳ ዮሐንስ ስለምንታይ ማርያም መግደላዊት ናብቲ መቃብር ከም ዝመጸት እንተ ዘይነገረና ናብ ማርቆስ 16:1 ወይ ድማ ናብ ሉቃስ 23:56 ከና እንድሕር አንቢብና ማርያም ስለምንታይ ናብቲ መቃብር ምስተን ካልኦታንስቲ ከም ዝመጸት ይነግረና በሐጪሩ ማርያም መግደላዊት ነቲ ክትንስኤ ዝበለ ኢየሱስ ክርስቶስ ተንሲኡን ዘይምትንሱን ተረጋግጽ ኢላ ዘይኮነሲ ከምቲ ቃል አምላኽ ዝነግረና ቀንድ ዕላማ መምጽኤን ናብቲ መቃብር ነቲ ስጋ ኢየሱስ ሽቱን ቅብአን ክለኸያ ናብቲ መቃብር ገና ጸልማት ኮሎ አንጊሄን ናብቲ መቃብር መጽኤ ማርያም መግደላዊት ሓንቲ ካፕተን ኢየሱስ ካብ ሸውዓተ አጋንንቲ ዘናገፋ ሰብያ ማርያም መግደላዊት ጎይታ ኢየሱስ ክርስቶስ ካብ ሸውዓተ አጋንንቲ ካብ ዘናገፈሉ ሰዓት ጀሚራ ዝሰዓበት እምንቲ ሰዓበት ክርስቶስ ያ ኢየሱስ ክርስቶስ ጎይታይ አሜን ማርቆስ 16:9 ከምኡ ሉቃስ 8:2 ጎይታ ኢየሱስ ክርስቶስ ንማርያም ካብ ሸውዓተ አጋንንቲ ከም ዘናገፋ ይነግረናይ ካብታ ዝተናገፈቱሉ መዓልቲ ጀሚራ ግን እዚያ ሰብ እዚኣ እምንቲ ሰዓቢት ክርስቶስ ኮይና በቃ ንክርስቶስ ክሳብ መወዳእታ ካብ ሰዓቡ አንስቲ ሓንቲ ኢየሱስ ክርስቶስ ጎይታይ ማርያም መግደላዊት ሓንቲ ካብቶም ክሳብ መወዳእታ ከም ተብሎ ጽናሕኩ ሰዓቢት ያ አሜን ማርያም መግደላዊት ሓንቲ ካብተን ኣብ እግሪ መስቀል ኢየሱስ ደው ኢለን ኢየሱስ ክርስቶስ ኮሉ
كله يسوع كريستوس كسكال كله زرعيت كسامود داتا زسعبت كسا زقبرو همان زسعبت كسامود داتا يسوع كريستوس زي حدقت امنتي فكار سعابيت كريستوس يا يسوع كريستوس قويتاي ምናልባት ማርያም መግደላዊትን ተንካሎት አንስቲ ንዮሴፍ አርማቲያስን ንኒቆዲሞስን ነቶም በህጎና ኢየሱስ ክርስቶስ ደቀ መዛሙርቱ ዝኾኑ ነቲ ስጋ ኢየሱስ ከምቲ ስርዓት አይሁድ ገይሮም ንስጉ ከም ዘንበርዎ ስለዘይፈለጣ ወይውን ከም በሐድሽ ንስጉ ክለኽያ ናብቲ መቃብር መጽኤን ክኾና ይኽእላን ብዝኾነ ዋና ናብቲ መቃብር መምጽኤን ምኽንያት ንስጋ ኢየሱስ ክለኽያ ይነሩ ናብቲ መቃብር ምስመጽአግን ዝራአዮ ነገር ወይ ድማ ኣብቲ ስፍራ ምስበጽሐ ዝኾነ ነገር ግን ካብቲ ጽሚተን ዝወጸ ዘይተጸበዩ ነገር ይኮን ኢየሱስ ክርስቶስ ጎይታይ አበርባቲ ወንጌላት ከይድና ንብብ ኮለና ኩላቶም ዝጻሐፉዎ ደስ ዝብል ቃል አሎ ንሱኻ እንታይ ዝብል እዩ እቲ እምኒ ካብ አፍ መቃብር ተፈንቂሉ ረአዩ ወይ ድማ ረአየት ዝብል ቃል አሎ ክብርን ጎይታይ ይኹን አሜን ኢየሱስ ጎይታይ ኮነ ኢልዩ ናይዝ ወንጌል ጸሐፊ እቲ እምኒ ካብ አፍ መቃብር ተፈንቂሉ ረአዩ ኢሉ ጽሒፉና ዘሎ ምክንያቱም ኣብ ካልኦት ወንጌላት ከይድና ንብብ ኮለና ከምቲ ዝሓለፈ ግዜ ክነጽንዕ ኮለና ብዛዕባ ብዙሕ ነገር ተዛሪብና ኢና ንበዓል ማርያም ኣብ ሕቶ ኮይኑዎን ዝነበረ ነቲ ክገብርኦ ዝደልያ ነገር ክገብራ ኣብ እንቅፋት ክኾንና ኢለን ዝሓሰባ እቲ እምኒ መን ከንከራርወልና እናበላይና ማርቆስ 16 ከይና ንብኮልና ነቲ እምንስ መን ኮን ይንከራርወልና እናበላ እዚ ሕቶዚ ኣብ ኣምሮአን ተቐሚጡ ኾሎ መን ከም ዘንከራርወለን ከይፈለጣ እንስቕልን ብእምነት ናብቲ ኢየሱስ ክርስቶስ ተቐቢሩ ዝነበረ ስፍራ መጽኤ ናብቲ ስፍራ ምስበጽሐ ግና እቲ ሕቶ ኮይኑዎን ዝጸነሐ ነገር መልስ ረኺበን ኢየሱስ ጎይታይ አሜን ኩላቶም ነዚ ቃል ጽሒፎም ሞለው እቲ እምኒ ካብ አፍ መቃብር ተፈንቂሉ ረአያብል እግዚአብሔር ሽሙ ብሩክ ይሁን ከምቲ ማርቆስ ዝጻሐፈልና ናይ ማርያም መግደላዊት ኮነ ናይታን ምስአ ዝነበረ አንስቲ እቲ ንኣምሮን ሂዝዎ ዝነበረ ሕቶ እንታይ እንድሕር ኢልና ነቲ እምኒ መን ከንከራርወልና ዝብል በዓል ማርያም እቲ እምኒ መን ከም ዘንከራርወለን መን ከም ዝግልብጠለን ከይፈለጣ መልስ ዘይብሉ ሕቶ ኣብ ኣምሮን እናተመላለሰ ምስ እዚ ዘይተመለሰ ሕቶየን ናብቲ መቃብር ከይደን ናብቲ ስፍራ ምስ በጽሐ ድማ ከምቲ ቃል አምላኽ ዝነግረና ሕቶን ተመሊሱ ረኺበን ኢየሱስ ጎይታይ አሜን ዳ ኣብ ዮሐንስ ኢስራ ቁጥር 1 እንታይ ይብለና በታ ቀዳመይቲ መዓልቲ ሰሙን ግና ማርያም መግደላዊት ገና ጸልማት ኮሎ አንጊሓ ናብቲ መቃብር መጸት ነቲ እምኒ ኸኣ ካብ አፍ መቃብር ተፈንቂሉ ረአየቶ ይብልና እግዚአብሔር ስሙ ይባረክ መልስ ሕቶኣ ኣብ ቅድሚኣት ረኺባቶ ሕቶኣ ተመሊሱ ረኺባቶ ናታ ሕቶ ዝነበረ በቃ ነቲ ያው ንምርኣይ ኣይኮነን ግን ብዙኾነ ግን ሕቶ ኮይኑዋ ዝነበረ እቲ እምኒ መን ከንከራርዎ ማርያም በቀዳምነት ዝራእየቶ ነገር እንታይ እንድሕር ኢልና እቲ እምኒ ካብ አፍ መቃብር ምፍንቃሉ ያሪኣ ኢየሱስ ጎይታይ ማርያም ሕቶኣ ከም ዝተመለሰ በቀዳምነት ሪኣ ማርያም ነቲ ክትገብሮ ዝደልየት ነገር ንኸይትገብር እንቅፋት ክኾንኒ ያዝበለቶ ንሳ ከተንከራርዎ ዘይትኽእል እምኒ ተፈንቂሉ ያሪኣ ክብርን ሽሙ ይኹን ሓንሳብ እኮ ጸሊና መልስ ሕቶና መጽኡ ኸማን ዘይነስተበል ሰባት ብዙሓት ኣለና ደንጊና ነቲ ጎይታ ኢየሱስ ክርስቶስ ሕቶና ከም ዝመለሰ ሕቶናስ መልስ ከም ዝረኸበ ደንጊዩ ነስተውል ሰባት ብዙሓት ኢና ማርያም ግን ጠዋሊ ቀልጢፋ ዝራእየቶ ነገር እንታዩ ሕቶኣ ከም ዝተመለሰ እግዚአብሔር ስሙ ይባረክ ክንደይኖቲና ነስተብል ንጎይታ ንልምን ግን ሕቶታትና ተመልሱ ኸማን ዘይነስተብህሎ ሰባት ብዙሓት ኢና ኢየሱስ ጎይታይ ዛሰብ እዚኣ ብጣዕሚ ኣስተባሃሊ ሰብ ስለዝነበረትያ ነቲ ነገርትያ ቀልጢፋ ኣስተቢላቶ ኣብዚ ክነስተብለሉ ዘሎና ቃል እቲ ተፈንቂሉ ዝብል ቃል አሜን ኩላትና ነዚ ቃል እዚ ክነስተብለሉ ክነስምረሉ ይግባአና ምፍንቃል ዘልዮ ነገር ዝተቀብረ ወይ ተኳዒቱ ንዝኣተወ ነገር እዩ ሓቀይደ ቅዱሳን እቲ እምኒ ካብ አፍ መቃብር
መቃብር ተፈንቂሉ ራእይቶ ማለት በኃይሊ እቲ እምኒ ከም ዝተፈንቀለ ወይ ድማ ካብቲ ስፍሩ ከም ተዓለይና ንርኢ እግዚአብሔር ስሙ ይባላል በዓል ማርያም ከምቲ ኣብ ላዕሊ ዝበልክዎ ክስቀል ኮሎ ካብ መስቀል አውሪዶም ከአብርዎ ሆለው ፈሪሳውያን ድማ ኢየሱስ ኣብ መበል ሳልሳይ መዓልቲ ከም ዝትንስ በተደጋጋሚ ክዛረብ ኮሎ ይሰምዕዎ ስለዝነበሩ መታን ከይትንስ ነቲ ኢየሱስ ተቀብረሉ ስፍራ በዓብ እምኒ ከም ዝሓተምዎ ከይተረፈ ሪኤን ነረን በዓል ማርያም ሓንቲ ዘይራአዮ ነገር ድሕርቲ መቃብር ኢየሱስ ምሕታም ንሰለስተ መዓልቲ መቃብር ኢየሱስ ክሕለው ወተሓደራት ከም ዝተበደቡ ጥራሄን ዘይራአያ እምበር ንኹሉ ብደቂቕ ዝተኸታተለን ነረን ብዝኾነ እቲ እምኒ መን ከንከራርወናዩ መን ክፍንቅለናዩ ዝብል ሕቶአን ናብቲ ቦታ ምስ በጽሓ ወይ ድማ ናብቲ ቦታ ምስ መጻ ተመሊሱ ይን ረኺበን ኦ ክብርን ሽሙ ይኹን ነዚ ኣብ ማቴዎስ 27 ካብ 66 ከልና ክነንብብ ንኽእሊና ማለት እንታይ ብለና ማቴዎስ እቲ እምኒ ካብቲ ኣፍ መቃብር ከመይ ከም ተፈንቀለ ኣብ ማቴዎስ 27 ካብ 1 ክሳብ 4 በኸምዚ ኣቐሚጡልና ኣሎ እንታይ ብለና ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መቕደላ ተኻልእቲ ማርያምን መቃብር ክሪኣ መጻ እነሆ ዓቢ ምንቅጥቃጥ ምድሪ ኾነ መልአኽ እግዚአብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ ኣብ ልዕሊኡ ኸኣ ተቐመጠ ትርኢቱ ከም በርቂ ክዳኑ ድማ ጻዕዳ ከም በረድ እዩ ቶም ሓለውቲ ንዑር ፈሪሖም ራዕራዕበሉ ከም ዝሞቱ ኮኑ ይብለና ክብርን ጎይታ ይኹን ነቲ ዓብ እምኒ ዝገልበጦ ወይ ድማ ዝፈንቀሎም በዓር ናይ እግዚአብሔር መልአኽ ክብርን ሽሙ ይኹን ኣሜን ማርያም እቲ እምኒ ተፈንቂሉ ምስ ረኸበቶ ብቐጥታ ዝገበረቶ ነገር እንታይ እንድሕር ኢልና ስጋ ኢየሱስ ንምርኣይ ናብቲ መቃብር ኣትያ ዋላ እኳ ዮሐንስ ናብቲ መቃብር ኣትያ ከም ዝረኣየቶ እንተዘይጸሓፈልና ካብቲ ማርያም ባዕላ ዝተዛረበቶ ቃል ተበጊስና ናብቲ መቃብር ኣትያ ከም ዝነበረት ክንዛረብ ንኽእል ኢና ማርያም ኣብ ቁጥር 2 ናብ ስምዖን ጴጥሮስን ናብ ዮሐንስ መጽያ እንታይ ኢላቶም ስለዚ ንሳ ጎያ ናብ ስምዖን ጴጥሮስን ናብቲ ኢየሱስ ዘፍቅሮ ካልወደ መዝሙር መጽያ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን በለቶም ይብለና ማርያም ናብ በዓል ስምዖን ጴጥሮስ መጽያ ዝበለቶም ነገር እንታይ እዩ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን ኢላቶም ማርያም ስጋ ኢየሱስ ኣብቲ ዝተነብረሉ ስፍራ ከምዘለ ሪኣ ኣረጋጊጻያ ንበዓል ጴጥሮስ ንበዓል ዮሐንስ ንጎይታና ካብ መቃብር ወሲዶሞ ኣበይ ከም ዘንበርዎ ኣይንፈልጥን ኢላ ነጊራቶም ኢየሱስ ጎይታ ኣሜን ነዚ ምስምዑ ዮም እምበዓር ስምዖን ጴጥሮስን ዮሐንስን ነቲ ካብ ማርያም ሰምዕዎ ሓቅነት ንምርግጋጽ ጎዮም ናብቲ መቃብር መጽዮም ምስ መጹ ኸኣ ከምቲ ማርያም ዝበለቶ ስጋ ኢየሱስ ኣብቲ ስፍራ ኣይጸንሖምን ናብቲ መቃብር ምስ ኣተው ግና እቲ ኢየሱስ ተገነዘሉ መጋንዝ ከምኡን እቲ ኣብ ርእሱ ዝነበረ መዓረምያን ይምሪኦም ኢየሱስ ክርስቶስ ጎይታ ጴጥሮስን ዮሐንስን ናብቲ መቃብር ምስ መጹ ዝራእይዎ እንታይ እዩ ነቲ ኣብ ርእሲ ኢየሱስ ዝነበረ መዓረምያን እቲ ኢየሱስ ተገንዘሉ መጋንዝ ይምሪኦም ዮሐንስ ደኒኑ ናብ መቃብር ምስ ጠመጠ መጋንዝ ናይ ኢየሱስ ርዩ ጴጥሮስ ናብቲ መቃብር ምስ ኣተወ ዝራእይ ነገር ድማ እንታይ እንድሕሪና ነቲ መዓረምያን ንበይኑ ተጠቕሊሉ ተቐሚጡ ዝነበረ እቲ መጋንዙን ተነቢሩ እዩ ርዩ ማለት እዩ መዓረምያ ንበይኑ ተጠቕሊሉ እቲ መጋንዝ ድማ ተነቢሩ ይሪ ኢየሱስ ክርስቶስ ጎይታይ እንታይ ብለና ካብ ቁጥር 5 ክሳብ 9 ደኒኑን ተጠመተ ኸኣ ኣብቲ መጋንዝ ረአየ ግና ኸኣቶን ሽዑ ስምዖን ጴጥሮስ ደድሕሪዩ መጸ ናብቲ መቃብር ኣተወ ነቲ መጋንዙን ተነቢሩ ረአየ እቲ ኣብ ርእሱ ዝነበረ መዓረምያ ኸኣ ንበይኑ ተጠቕሊሉ ነበረሞ ምስቲ መጋንዝ ኣይነበረን ሽዑ እቲ ቅድም ናብ መቃብር ዝመጸ ካልወደ መዝሙር ማለት ዮሐንስ ኣተወ ነቲ ካብ ሙታት ክትንስኢ ግቦ ዝብል ጽሑፍ ግና ኣይስተውዓልዎ ነበሩሞ ሪኡ ኣመነ ይብል ዋው
اتي قدسان صبو غيركم سمعني اتي ابرس يسوع زنبره معرميان اتي استغنزلو مغانز ابت سفرا مصنحو زرينا انتايو سغا يسوع مانم كمزي وسداي امين دو يسوع غويتاي كمت ماريام زبلتو سغا يسوع كريستوس وسيدومو ابي كم زنبرو ايفلط زبلتو سغا يسوع كمزي توسدايو از معرميان تمغنزن زنغرنا وي زحبرنا سغا يسوع كمت ايوب انت اصبيو زنغرنا زنبره تسريقون تزخون نيرو ات معرميان مغانزونون مسوم ستوسد نيرو امين دو زيتنس انت زخون نيرو زيتنس انت زخون نيرو بطقلو ليم موسدو نيرو امبر نتحد حديغوم نتحد اي موسدو نيرو يسوع غويتاي ات ابريسو يسوع زنبره معرميان مغانزون ابتي يسوع تنبيرو لزنبره سفرا مصنحم بار يسوع كمتي زبولو بخرو خوينو كموتات متسيو زرينا كبري نت سماين مدرن زفطر እግዚአብሔር ይሁን አሜን ኢየሱስ ተንሲ እግዚአብሔር ስሙ ይባረክ አብ ቁጥር ሸዓተን ታይዝብለና እቲ አብ ርእሱ ዝነበረ ማዓረሚያ ኸአ ንበይኑ ተጠቅሊሉ ነበረሞ ምስት መጋንዝ አይነበረን ይብለና ነዚ ቃል ዛስተብሉሉ ነዚ ቃል ዝ ሜዲቴት ግበሮ ቅዱሳን እቲ ማዓረሚያ ንበይኑ እቲ መጋንዙን ንበይኑ ተነቢሩ ይነሩ አብዝንታይና ንርኢ እቲ ንገጹን ምሽፋን ዝጥቀሙሉን እቲ ንሰብነቱ ክሽፍኑ ዝጥቀሙሉ በበይኑ ጨርቅ ከም ዝኾነና ንርኢ ዘለና تذكروا ديهم ويتا يسوع كريستوس نالازار كموتات نعاوصا إلو كتنسو خولو الازارون بموتو تغنيزو خولو كمتس تغنزو كابتي اتقبيرو لزنبره مقابر كوصو خولو هاليلويا oh Jesus thank you دسايبلن the same thing you happen غيرو ابي يسوعن تفلطو ديهم ويتا يسوع كريستوس نالازار كموتات قدم متنسو انتاي غيرو منالو ዝዝክር ንፉእ ተማሃራይ ወይታ ኢየሱስ ክርስቶስ ቅድሚ ንአልዓዛር ነዓውጻ ኢሉ በአብ ድምጽ ምጭዳሩሲ እንታይ ወይታ ኢየሱስ ክርስቶስ ነቶም አብ ዙሪኡ ዝነበሩ ሰባት ነቶም ምርኢት ክሪኡ ዝመጹ ሰባት ይኹኑ ነቶም ከጸናንዑ ዝመጹ ሰባት ዝበሎም መናሎ ንፉእ ተማሃራይ ወይታ ኢየሱስ ክርስቶስ ወይታ ይባረካ ኢዮባ ወይታ ይባረኪ ኤልዳድ ፋሚሊ እት መጀመሪያ ዝበሎ እንታዩ ወይታ ይባረኪ ኤረና ሃፍቴ ተቃቀድሙ ዝበሎ ነበር ዝነበረን ታዩ አነ መታን አልዓዛር ከተንሶ ነትእምኒ አንከራር ወይሉ አሜን ሞት ክትስደር ኮይኑ እቲ አብልዕልዩ ዝተቀመጠ እምኒ ክላ አላለዎ ከምቲና ኢየሱስ ክርስቶስ ወይድማ ከምቲ አብልዕሊ ኢየሱስ ክርስቶስ ዝተቀመጠ እምኒ እቲ መልአኽ መጽ ይኽፍንቅሎ ዝነበሮ መንፈስ ቅዱስ መጽ ከተንሶ እቲ እምኒ ክላ አልነሮ ኢየሱስ ክርስቶስ ጎይታይ ኢየሱስ ክርስቶስ አብ ህይወት አልዓዛር ከሙ ይገሩ ነትእምኒ አልዕልዎ ኢሉ مثل علوون تايلو الازار نعا وصا إلو أوصيو እግዚአብሔር ስሙ ይባረክ ዝገርመኩም ነገር አልዓዛር እንታ ወጻ ዝብል ድምጽ ምሰመአ በሙት ይብለና በግንዙ ጽቡጌርኩም አስተበሉ አዳውን አጋሩን በእስሩ ገጹውን በማአረሚያ ተጎንጊኑ ሆሎ ወጻ ኢየሱስ ጎይታይ አሜን ዶ ኢየሱስ ድማንታይልዎ ፍትሕዎሞ ይኺድ ሕደጉዎ በሎ አጸቢቁም ስምዑኒ ጽቡጌርኩም ስምዑኒ ንኢየሱስ ክርስቶስ ወን ልክ ከምትነ አልዓዛር ዝፈትሖ ሰብ አሎ ዝፈትሖ መን ከም ዝኾነ ክንፈልጥ አሎ ኢየሱስ ጎይታይ እቲ ማዓረሚያ ተጠቅሊሉ በስርዓት ተቀሚጡ እግዚአብሔር ስሙ ይባረክ ፍትሕዎሞ ይኺድሉ ነቲ ማዓረሚያ ካብ ገጹ እለይዎ ነቲ መገነዝውን ፈታቲሕኩም ሃሌሉያ ኢየሱስ ጎይታይ ንኢየሱስን ልክ ሐምዝና አልዓዛር ገሮሚዮም ገኒዞሞ ኮሙ ስለዝኾነን በአሪ እቲ ርእሱ ወይ ገጹ ሸፈነሉ ማዓረሚያ እቲ ስጉስ ተሸፈኑ መገነዝ በበይኑ አብቲ ኢየሱስ ተነቢሩ ዝነበረ ስፍራ ረኺቦሞ ሃሌሉያ ኢየሱስ ጌታ ነው ናይዚ ወንጌል ጸሐፊ ዮሐንስ አብ ቁጥር 7 ብዛዕባት ማዓረሚያ ክጽሕፈልና ሆሎ እንታይሉ እቲ አብ ርእሱ ዝነበረ ማዓረሚያ ኸአ ንበይኑ ተጠቅሊሉ ነበረንበር ምስት መጋነዝ አይነበረን ይብለና ሃሌሉያ ንበይኑ ተጠቅሊሉ ነበረ ዝብል ቃል ዘመላኽተና እንታዩ እንደሕር ኢልና እቲ ማዓረሚያ
بسرعات كم تعطف وين تمعرميا بسرعات عطيفو كم زأمطو وكم استأمط أزملكتي يسوع كريستوس ويتاي هارب أولوس نسبرومي كتصحف لهم كلهم معرف شمون تقصرح عسرت حد انتايلوسي نايتي يسوع كموت زتنس منفس أباهاتكم حديرون تاليوغنا اتن كريستوس يسوع كموت زتنسو يسوع كريستوس بعلي يكون تنسي كمت يسوع كريستوس نعلى أزار نسو زتنسو نيسوسون زتنسو قدوس منفس على يسوع كريستوس ويتاي نسو نتموات سجاهم بتأباهاتكم حدير زلوا منفس غيرو هي غبرو لنا آمين نيسوس من يتنسيو منفس قدوسي كموت تنسيو منفس قدوسي نت نجانز نتي معرميا أبو حدي يقولهم نيسوس كريستوس أتنسيو يسوع كريستوس ويتاي كمت معرميان مجانز النعال أزار سبات زفتحوه معرميان مجانز يسوع عندما قاموا بمنفس قدوس كم تفتحه كابزنا بوزل قال كنردا نخيل يسوع تمال لزر لومن نزل على نسوياوي آمين يسوع كم موت تنسي كم تزبلو تنسي كم تكسع لومي زرعنا يو يسوع كسع موت أزي أنا عيتريف لي يسوع كريستوس قويتاي أزي أنا عيتريف لي قويتاي يسوع كريستوس كسع كندي رأسون أبو زجزاء نفقار إجزابير زجزاء سب كم زخونينا نري إجزابير مسكن قويتاي يسوع كريستوس 100% يو نأبو تجزيو 100% يو فقارو نبو أجزيو ولا كم موتات كتنسنا على كمتي أبو بجزاء رسو هو زلاتو نس نولد دما بجزاء رسو هو كله أبو هو مسبلسي أبو ودي بقى تدلين رسو قتل خل تدلين كتس يخيلو سلطان كم زلوا يسوع كريستوس نجيرو منيرو نجرج نزل سلطان كم زي تتأكمين عنري نزل سلطان بفقادو نبو أجزيو أبو بفقادو بعلو ختسو خلوين عنري يسوع كريستوس قويتاي آمين منفس قدوس كسازتن سو تتصبي እግዚአብሔር ይመስገን ደሳይብል እግዚአብሔር ይደግፈና ከምዝና ኢየሱስ ክርስቶስ ሙሉ በሙሉ ፍቃድና ንዑ ዘግዛና ሰባት ይግበረና እግዚአብሔር በመንፈሱን ብጸጉኡን ይደግፈና በሁሉ ክንአምኖ ክሳሞዳታና አምኖ ክሳዘተን ሰአናና አምኖ ዘገርም ነገር አይገርመኩም ክሳሞት ርሱ ንፍቃድ አምላክ አግዚኡ ሐሊፉ ንሱ ጥራ ይኮነን ዋላ ካሙታት ክትንስ ነተመአብር ክፍንቅል መን ይመጽ እንደህርኢልና መልአክ ይመጽ ኢየሱስ ክርስቶስ ፈነአኢሉ ክትስይኽ እልኮይ መልአክ መጽ ይግን ነትእምነ አሊ ወእግዚአብሔር ይመስገን ዘምታይ ነዝ ነግሮኩም ዘለኹ ንኢየሱስ ካሙታት ዘተንሶና እግዚአብሔር መንፈስ ከም ዝኾነ ኸሪእኩም ስለዝደለኹ ይኽብርን ጎይታ ይኹን ኣብ ቁጥር 8 እንታይ ብለና شعو تقدمنا مقابر زمتة كالو الد مزمور دم أتوا نتكاموتات كتنسي يجبوا يزبل صحف كنا يستوعلون نبرمو ريو آمن بلنا صبوا غيركم سمعني نيوحنس يسوع كم تسأ ويهياو كم زخونة كأمن زجبرو انتايون دهر إلنا اتزرع أيو نجاري اتفيزيكال إيفيدنسيو يسوع كريستوس هياو كم زخونة كأمن غير وجزابير مسكن يوحنس لكنة معرميات التقليلو اتمكانزون تنبيرو مسرعيو بحق يسوع كم تنسأ آمين خبرن قويتا يخون يوحنس بعد انتايلو تأمينو نتي كموتات كتنسي يجبوا يزبل صحف جنا أيستو على النبر مالت أيستو على يونيرنا نجرجن نتي معرميان نتي مكانزن مسرعه آمينه يزبل النازلو إكسيابير سمي بارة ريو خمسة آمينه يزنجر النازلو يسوع قويتاي كاب أسرت حدث 18 تدما همزيبل مريم جنا أبتي عاف مقابر دويلا تبكي نبرت النبخيت كا نبت مقابر دننيلا أبتي سجا يسوع زنبورو تعدا خداون تخدنو خلت ملأ حدا بترأس حدا بترجاس رأيت توم نساتهم كا أبتي سبيتين تايب كيك علو بلوا نساق نقوي تاي وسيدمو أبي كم زنبرو عيفلت إن بلطو إزي لا ندحرت جلس مون يسوع دويلو رأيته يسوع مخانو جناي فلتأتن يسوع كأت سبيتين تايب كيكلو نمن سترلي الله خبلا نسخها حلا أتخلت مسيلوا ويتاي نسخها على الكان تهينكاس
أنا خوسدو أبي كم زنبركايو نجرن بلتو يسوع كأ مريم بلا نساد ما جلس إلى بإبرايس ربوني بلتو ترجمو خا من هري مالتي يسوع كأ جنا نبابوي أيدي يكون مو أيت تنكيني جنا كنب أحواتي كدمو نبابوي نب أبوهمن نب أملاخين إدي بالله بلي يوم بلا مريم مجدلاويت نجويتا كم زرعتو زون كم زبلا كيدانتهم دك أمزامورتي نجارتهم يبلنا يسوع كريستوس قويتاي أيقرمكمن إذا سبزيا كساكندي بقى أوشتا حزن قوي كم زلو إنا أبزي نريزلنا مريم تصفى جيرانيرا يسوع كريستوس سكا يسوع كريستوس أتليست رغيبة بخيا حزنا قليسة نبيتا هدملس بتعمي دليانيرا جن ولا تزدليتو نجر بزي مركبة بقى سكا يسوع كريستوس أبي بتصحيو ملس زيرا خابتلو حتى سلازنا برد بقى كابت سفراتي كتكيد ايدليتن ابقصر 10 تايب لنا يوحنسن بيتروسن نابيتهم كمستملسو ينغرناي يمسلكم دو بيتروسن يوحنسن نماريام حديغوم ما سقيلهم زخدو رغصنياي بعل يوحنسن بيتروس نابيتهم قدم مملاسهم نماريام نعنا يلهم حتيتهم ما خمزخونو طرطري بلاي مريم مجدلاويت غنا كمزا تريوا زلهم عمي أزياس لزوجهات كات سفرة خد كيد عدليتن نساتهم كا قريفهم ما هيدوم مالتي تزجرم جن مريم مجدلاويت أبو مصنحة نتي زموت يسوع كريستوس بقى بمدلايا يسوع كريستوس أزيا تفتو بمنبارة ويتا يسوع كريستوس نتا تدلو نفس يركب الله سلزخونة نتا زدليتو مريم كركب الله خلون ري زابيري مسكن قال أملاخ تايب لنا بحق انت دليخمنس كتراخبون يخم يبلي مصحف قدسنا امين بحق ان እግዚአብሔር እንደحر دلينايو ዝርከበልና አምላኺ she was desperate to see Jesus ወይታ ድማ እዚ አውሽጥ አዘሎ desire አውሽጥ አዘሎ ባህጊ አውሽጥ አዘሎ ድሌት ሪኡ ናብት ዘላቶ ስፍራ መጽ እግዚአብሔር ይመስገን دسايبلن بعال بيتروس نابتم أبر مسأتو مسرأيو زرأيو معرميان مجنزنه بقو ساتسفاي كينو أبي كينو نبي كيدو زبل حتو خي حاتتو وين حاتتو خيدم خونه خلي بزخونه أبتسفرايت أنهن بكا كيدو تنسي لهم كيدو مريم جن زي تملس حتو أبا أمرو أسل زنبرة أبي أمبيرومو نبي وسيدمو تنسي زبل كمان أبا أمرو سل زي مت سل بكا زي ذكرتو تنسي إزبل قال سلا زي ما تنا بأمرأة نزي تملسو حتو حيزات بكينيرا أبي كوني هلو زي زفقرو قويتا إزا دحان النقويتا إزا الناقف النقويتا أبي كون آتي خون من وسيدو خون سقا يسوس إلا بزي حتوزي توات إرا خلايا نزي حتوزي زملسو نزي حتوزي ملس زخون بعلو يسوس كريستوس ماتي مريم نابتي يسوس كريستوس سقا يسوس كريستوس تنبيرولو زنبرا مليسا تمت كولا زرعتو نجر انتايو ملأخ እግዚአብሔር يرى امين زو ملأخ እግዚአብሔር نماريا من تعملوما عاد سبيتي بقى انتاي زبكي كزولو نساها تزبكي زنبرا نجر انتاي لاتهم نساها نقويتا وسيدومو ابي كم زنبرو خا اي فلت انبلتهم يبلنا أب ماتيوس كيدا هنن ببوخولنا بعلم زوم ملأختن تايم زبلوا نسخات كن مستوم كالوت هنستحوي سوم تايم إلومن نسخات كن نتست زتسأل يسوس وينما نتي يسوس كريستوس تدلي هم زلخن فليتنا لنا نسوقن انتايلوا كم تزبولو تنسيو هياو كوينيو أي تبكيا أي تحزنا حجي تبخيالو ساعات تقزمالو ساعات أيكونن حجي سلبريت تقبلولو تحقوسولو تزمرولو جيزيو إلو بسرات كنقرن كولينا نري زابير سمي يبارك آمين دحرزيو ويتا يسوس كريستوس دحرز بسرات مسمعن متنسو مسمعنيو ويتا يسوس كريستوس نماريام مجدلاوي تقليتو لا يسوس ويتاي آمين مستوم ملأخت سزاريبا مسودت ويتا يسوس كريستوس عبتزلاتو سفرا دبخيلو زابير سمي يبارك آمين ولا سا نقويتا يسوس كريستوس نتز تنسى يسوس كريستوس نسا أبا أمرو
أزلو أبا أمرو أستسأل يسوس زتجرفة نعيشوك أخليل أبرأسو زدفأ بدم زتشكوا بدم زتألك يسوس يا أبا أبسأل أزلو أبا أمرو أزلو سألي أتي نمود دعتا سأليو أتي ترح نبسوس تسأل يسوس كريستوس أتي بدم زتشكوا يسوس كريستوس أتي كل أكلاتو زقوسل يسوس كريستوس يا أبا أمرو أزلو إزس لزخونه إيو نيسوس كريستوس كتلاليو زي كالد بناي تنسأي سقا لبيسو كتسو تنسأي يسوس كريستوس فتسئما سلزي لاليتو حلاوي أتاخل تمثيلو وان يسوس كريستوس انتاي لاتو عن سبيت انتاي يبكي كله نمنز كتلالي اللخي إلو مسحاتتا حلاو أتاخل تمثيلو وان تايلاتو نسخا قويتاي نسخا على إلكا انتخوين كاس أنا خوص دوابي كم زنبر كاي نقرني لاتو I'm looking for my Lord لاتو أمين أنا زدلي زلخو نقويتاي زدلي زلخو نيسوس يزدلي زلخو إلا نيسوس نتي هياو كوينوس تسأي يسوس نجيراتو يسوس قويتاي أمين قويتاي يسوس كريستوس نعود تدلي كم زلات أفئي ويكونن نمن تدلي لخي انتاي كيبكي كله إلو حتي دوا اكزيابير سمو يبار حنسا قويتا انتاي كم ندلي النافلت انتاي تدلي لي حتى النايو أمين دو بحكي تدلي زلخاس نسو مخانو خرقاقت بحكي سمعكا سلزدلي نبرت أليميوس قويتا يسوس كريستوس انتايلو انتا قبر الكات دلي اللي خايلو برت أليميوس ود داويت مهارني لو زعويو نجر قدينا عينو مخانو فلتي كرئي كم زدلي فلتي جن حتيتو يا حتى الناي قويتا انتاي تدلي اللخي نمن كتدلي اللخ انتاي خزبكي كزولو كمزا زي فلتا كمزا انتاي أبهي واخم زولو انتاي يبكي اخم زولو سلام انتاي كبحبح تبل كمزلا كمزا زي فلتا انتاي لو حتيتو انت سبيتي انتاي يبكي كله نمن ستدلي على خبلا እግዚአብሔር ስሙ ይባረክ نمن كم تدلي مسنغرا قويتا يسوس كريستوس بسما تصويعوا امين مريم إلوا እግዚአብሔር ስሙ ይባረክ አይገርመኩምን በጣም ልበይ ስትንግፎ አንታይ አይናይ ቃል ከም ዝሆነ ትፈልጥ ዲሆም ንሳ ድማ ግልጽ ኢላይ ዝብል ማርያም ነዚ ዝተንሰ ህያው ዝሆነ ኢየሱስ ክርስቶስ በቃ ምሰዛረባ ተመሊሳ አይጠመቶቶን that's why ከተላልዮ ዘይካአለት ንመን ትደሊለኺ እንታይ ኸብኪ ክሎ ኢሉ ምስበላ ሓላው አታኽልት መሲሉ ወይ ብለና ንስኻው ሲልካ ተሆንካ ንገረኒ ኢላ እስቲል ኢየሱስ ክርስቶስ ኣብቲ ከባቢ ክደልያት በቃ ቀባባህ መባል ጀሚራ ማርያም ኢሉ ምጽዋዓ ግን እንታይ ብለና ቃል አምላክ ንሳ ድማ ግልጽ ኢላ ይብለና እግዚአብሔር ይመስገን በዕብራይት ረቡኒ በለቶ ትርጉሙ መምህረይ ማለት እዩ እግዚአብሔር ስሙ ይባረክ ደሳይብልን ማርያም በገጹ ከተላልየት አይካአለትን ማርያም ኢሉ ምጽዋዓ ግን እዚ ጻውዒት እዚ ጻውዒት እዚ ናይ ጎይታ ጻውዒት ምዃኑ ድምጹ ጎይታ ሽዑ አቲዋ እግዚአብሔር ስሙ ይባረክ ክብርን ጎይታ ይኹን መምህረይ ኢላቶ አነ እቲ ዝተሰማዓ ሓጎስ እቲ ሙት ደልያ መጽያ ህያው ዝኾን ምስቲ ህያው ዝኾነ ክርስቶስ ምስተራኸበት ዝኾነ ነገር ስለዚህ ተጻሐፈልና ኢማጂን ጥራይ ከገብር ዝኽእል እግዚአብሔር ስሙ ይባረክ እቲ ሓጎሳ እቲ ኣብገጻ ዝረአይ ብርሃን ይዝረአይ ንብዚ ሰዓት እዚ ኢየሱስ ጎይታ ኢየሱስ ክርስቶስ ንማርያም ረቡኒ ምስበለቶ ገና ናበቦ አይደየብኩንሞ እንታይልዋ አይቲ ተንኪኒ ግናኸ ናብ ሕዋተይ ኪዲ ሕዋተይ ከምዝ ኸማኺ ይሻቀሉለው አበይ በጽሕ ኸውን ኢየሱስ እንታይ ረኺቦ ኸውን ኢየሱስ ኢሎም ይሻቀሉ ስለዘለው ሕጂ ነዚ ብስራት ሒስኪ ነዚ በቃ ኣብ ዜና ሒስኪ ናብ ሕዋተይ ኪዲ ከምዚልከ ንገሪዮም ናብ ቦይን ኣቦኹምን ናብ ኣምላኸይን ኣምላኽኩምን እድይባለኹ በልዮም ኢሉ ንማርያም ትእዛዝ ክባ ኾሎ ንሪ እግዚአብሔር ስሙ ይባረክ ማርያም ድማ ሓዘና ተቐንጢጡ በኺያታ ንብዓታ ተደሪዙ በሓዘን መጽያ እናታ ሓጎሰት ናብቲ እቶም ሐዋርያት ዘለዎ ስፍራ ኸይዳ እቲ ዝራእየቶን እቲ ጎይታ ዝበላን ነቶም ደቀ መዛሙርቱ ከም ዝነገረቶም እዚ ቃል እዚ ነግረና ክብርን ጎይታ ይኹን ጎይታ ብነገር ኩሉ ይባርኩም ኔክስት ዊክ ብሰፊሑ ክንቅጽሎ ኢና ኩላትና ዳውና አልኤልና ጸሊና ንውዲና